መንፈስ ቅዱስ አይትፈለየና አሜን። እግዚአብሔር ይመስገን። ንኽንሳሕ እግዚአብሔር ልብና ይኽፈት። ነፍስ ወከፍ ሰብ ልቡ ኽጥምት እግዚአብሔር ይኽፈተልና። እንዳ ሓውና ቴድሮስ ሩቲ እግዚአብሔር እንኳዕ ውላድኩም ሕቆፈኩም ኣብ ሓቂ ኢና ንሕጎስ ኩልና ኢና ኸጸሊናልኩም እሞ እዛ ቆልዓ ውላድ ናይዚ ቤተ ክርስትያን ህያብ ናይዚ ቤተ ክርስትያን ብቕንዕና ንመድሃንያለ መገልግልካ ኢኻ ዝሓወይ እሞ እንኳዕ እግዚአብሔር ጻመኻ ረኣየካ ብትሕትና ብፍቕሪ ብምእዛዝ ቴድሮስ ፀዊዕካዮ ማለት ኩሉ ኮይኑልካ ማለት እዩ እሞ ከዓ ምስ ትሕትንኡ ምስ ሕራይነት እሞ እግዚኣብሄር ከንቲ ንስኻ ንእግዚኣብሄር ተኣዘዝካዮ ዝእዞ ዝውሉድ ከዓ መድሃንያ ለመሃብካ እግዚኣብሄር ዝተመስገነ ይኹን። ስድራ ቤት ኩሉካትኩም እንኳዕ ሓጎሰኩም እንኳዕ ዝፍረፃማ ዝኸረኣያኩም ብፍላይ ወለዲ ብሓጎታት ኣነ ቅዱስ እየ እሞ ቅዱሳን ኩኑ። መልእኽቲ ጴጥሮስ ቀዳማይ መልእኽቲ ጴጥሮስ ምዕራፍ 1 ቁፅሪ 16 ኣነ ቅዱስ እየ እሞ ቅዱሳን ኩኑ። ንዝኾነ ሰብ ብማዕርጉ ክትፅውዖ እንከለኻ ንኣብነት ዶክተር ኢልካ ክትፅውዖ ከለኻ፣ ግራዝማች ኢልካ ክትፅውዖ ከለኻ፣ ቀናጅማች ኢልካ ክትፅውዖ ከለኻ፣ ካልእ ዲያቆን ኢልካ ክትፅውዖ ከለኻ፣ ቀሺ ኢልካ ክትፅውዖ ከለኻ፣ ፓስተር ኣቦ ኢልካ ክትፅውዖ ከለኻ ሰብ ናቱ ቅፅል ምዃኑ ይርዶይ። ቀሺ ገብረ ሚካኤል እንተልኩምኒ ናቲ እታ ቀሺ ቅፅል ምዃኑ ናተ ይርዳኣኒ። ስለዚ ዝኾነ ሰብ ክቕበሎ ይኽእል እዩ። ዝኾነ ሰብ ክቕበላ ዘይክእል ቃል ግን ኣላ። ክርስቶስ ኩንዋ ዝበለና ንሕና ግን ክንቅበላ ዘይንኽእል። ቅዱስ ፍቕረ ማርያም፣ ቅዱስ ነጋሲ፣ ቅድስተ ኣበባ፣ ቅድስተ ኣስካሉ ኢለ እንተ ዝፅውዕ ንዓይ ቅዱስ ንዓይሲ ቅዱስ ኖ ተገኪ ኣለኻ። ወልሓደ ሰብ ቅዱስ ኢኻ ንስኻ ንትብል ቃል ምቕባላ ብጣዕሚ እያ ትኸብዶ። ኣይኮንኩም ኣብዚ መፅሓፍ ቅዱስና ክንርእየ ከለና ግን ኣነ ቅዱስ እዮ እሞ ንስኻትኩም ከዓ ቅዱሳት ኩኑ። ኣነ ቅዱስ እዮ እሞ ንስኻትኩም ከዓ ቅዱሳት ኩኑ። ከመይ ጌርና ኢና ንሰብ ቅዱስ ንብሎ ኢሎም ሰባት ነዛ ቃል እዚኣ ብጣዕሚ እያ ትኸብዶም። ኣይንብሎን ኖኖኖ ቅዱስ ኣይንብልን ኣይበሃልን ኣይከውንን። ሓደ ነገር ስለ ዝተረስዐ ይኸም ዝበሃል እንታይ መሲልኩም? መገዲ ክርስትና ጉዕዞ ክርስትና ጉዕዞ መስቀል ምዃኑ ይርሳዕ። ብኣመት ሃብቲ ማለት ዝሓለፈት ሰንበት መስቀል ኣልባ ክርስትና ትብል ርኢና ነርና። መስቀል ዘይብሉ ክርስትና ሃሌሉያ ኣሜን ይኹነለይ ክትብትሙ ኢኹም ከተብሉ ኢኹም ክትሓዊ ኢኹም ሓጢኣት የለን ኣሜን ይኹነለይ ይኹነለይ ዝበዝሖ ዘመን እዩ። ግን ክርስትና ከምኡ ኣይኮነን። ክርስትና መስቀል ተሰኪምካ እትጓዓዞ ህይወት እዩ። መስቀል እትስከመሉ ህይወት እዩ። መከራ እትስከመሉ ህይወት እዩ። ስለዚ እዛ ቅዱስ ትብል ንኩሉ ሰብ ትኸብዶ ክልተ ነገር ስለ ዘይፈለጠን እዩ። ሓደ መገዲ ክርስትና መገዲ መስቀል ምዃኑ እናወደቅካ እናተሳዕካ ሓጢኣት እናሰራሕካ ካብ ሓጢኣት እናወፃእኻ ኣብቲ ሓጢኣት እናደቀስካ ካብ ሓጢኣት እናወፃእኻ እናተነሳሕካ ምስ እግዚኣብሔር እናተዓረቕካ እትኸዶ ዳኣ እምበር ብብፅና ዝብፃሕ ነገር ኣይኮነን። ስለዚ ነዛ ቅዱስ ምቕባል ዝኣብያ ሰብ ስለምንታይ መሲልኩም መገዲ ክርስትና መገዲ መስቀል ምዃኑ ስለ ዝረስዐ እዩ። መገዲ መስቀል ጥራሕ ምዃኑ ስለ ዝረስዐ ኣይኮነን።
መገዲ ክርስትና ጸባብ መገዲ አይልና ጎይታ ክልተ መገዲ አብ ቅድሚኹም አለ ሓደ ገፊሕ ሓደ ጸቢብ ስለዚ ብዝመረጽኩሞ መገዲ ኪዱ እግዚአብሔር ዲሞክራሲ ዘአዘዘልና አምላኽ ናጽነት ዘሃበና አምላኽ እዩ ክልተ መገዲ አብ ቅድሚኹም አለ በቲ ዝመረጽኩሞ መገዲ ኪዱ ወይ በቲ ገፊሕ ወይ በቲ ጸቢብ ናይ ኩለን ውፅኢት ግን ክትቀበሉ ፍቓደኛታት ክትኮኑ ትክእሉ ኣለኩም ምኽንያት የለን ስለዚ መገዲ ክርስትና ጸባብ ምዃና ዝዝንጉዕ ብዙሓት እዮም ኣብ ጸቢብ መገዲ ከም ድልየትካ ምኻድ የለን ኣብ ጸቢብ መገዲ ከም ድልየትካ ምጓዓዝ የለን ኣብ ጸቢብ መገዲ ምውዳቕ ኣሎ ኣብ ጸቢብ መገዲ ኣብ ሰዓትካ ዘይምርካብ ኣሎ ኣብ ጸቢብ መገዲ ከምቲ ትደልዮ ዘይምዃን ኣሎ ስለዚ ጸቢብ መገዲ ኩላትና የጋጥመና እዩ ትራፊክ ልኹኽ ምስ በለ ዝመገዲ ዋን ወይቲ ኮይና ረጊፅናዮም ክንከይዳ ንጸሊእና ብግዜና ክንበፅሕ ዕፁው ትብል ስለዚ ጸቢብ መገዲ ከም ድልየትካ ጎይኻ ትበፅሖ ማለት ኣይኮነን ስለዚ መገዲ ክርስትና ጸቢብ ስለ ዝኾነ ጥንቃቐ ዘሓትትን ኣካይዳኻ ኣዕሪኻ እትኸደሉን ዳኣ እምበር ከም ድልየትካ ትጓዓዘሉ መገዲ ይኮነን ስለዚ ነዘን ክልተ ነገራት እዚኣቶም ዝረስዑ ሰባት ንቅድስና ምቕባል ብጣዕሚ እዩ ዝኸብዶም ኣነ ከመይ ገይረ ቅዱስ ክኸውን መስቀል ተሰኪምካ ምውዳቕ ምትንሳእ ከምህላው ስለ ዝርስዑ እታ መገዲ ጸባብ ምዃና ኣብቲ ዝደለይዎ ሰዓት ክበፅሑ ከምዘይክእሉ ስለ ዝረስዑ መገዲ ክርስትና ከምዚ ምዃኖም ስለ ዝረስዑ ኣነ ቅዱስ ዝበሃል ቃል ክቕበሎ ኣይደልን እየ ይበሃል ብመሰረቱ ቅዱስ ማለት ፈጺሙ ጌጋ ዘይፍጽም ሰብ ወላ ሓደ የለን ስለዚ ቅዱስ ክንብል ከለና ጌጋ ዘይፍጽም ሰብ ዘይምዃኑ ክንጥንቀቕ ግባአና ጌጋ ዘይፍጽም ከምዘየሎ ስለ ዝፈለጠ ጎይታ እንታይ ኢልና ኣሎ ጎይታ ሰብ ጌጋ ዘይፍጽም ምዃኑ ስለ ዝፈለጠ እግዚኣብሔር ሓጢኣት ኣይገበርኩን ዝብል እንተሎ ሓሳዊ ኢሉና ሓጢኣት የብለይን ዝብል እንተሎ ሓሳዊ ኢሉና ጎይታ ስለዚ ካብ ሓጢኣት ንጹሃት ክንከውን ኢልና እንፍትኖ ነገር ክኸውን ኣይክእልን እዩ እናወደቕካ እናተሳእኻ እትኸዶ ጉዕዞ ክርስትና ምዃኑ ክንፈልጦ እዩ ዝግባአና ማለት እዩ ቅዱስ ዝብል ቃል ብመሰረቱ እንታይ እዩ ቅዱስ ዝብል ቃል ሲ እንታይ እዩ ትርጉሙ ብቋንቋ ግሪክ ብቋንቋ ዕብራይስጢ ካዲሽ እዩ ዝበሃል ብቋንቋ ግሪክ ከዓ ኣግዮስ ይበሃል እንታይ ማለት እዩ መሲልኩም ቅዱስ ማለት ሓደ ነገር ዝተፈለየ ነገር ማለት እዩ ንእግዚአብሔር ዝፍለ ዘበለ ነገር ኩሉ ቅዱስ ይበሃል ኣብዚ ቤተ ክርስትያንና ንሰባት ከነቐብል ከለና ነቐብለላ ማንካ ኣላ እታ ማንካ ኣብዚ ቤተ ክርስትያን ክትጥቀመላ ከለና እንታይ ኢና ንብላ መሲልኩም ቅድስቲ ኢና ንብላ ቅዱስ ንብሎ ንእግዚአብሔር ኣገልግሎት ዝፍለ ዘበለ ኩሉ ቅዱስ ይበሃል እዛ ሎም መዓልቲ ዝጠመቕናያ ቆልዓ ሎም መዓልቲ ቅድስቲ እያ ምኽንያቱ ንእግዚአብሔር ተፈልያ እያ ማለት እዩ ብጥምቀት ብቕብኣ ሜሮን ንኣምላኽ ተፈልያ እያ ማለት እዩ ስለዚ ኩላትና ዝተጠመቕና ቅዱሳት ኢና ንሕና ቅዱሳን ኢና ብዘየገድስ ሓጢኣትና ብዘየገድስ ድኻምና ብዘየገድስ ውድቀትና ብዘየገድስ ስንፍናና ንእግዚአብሔር ግን ቅዱሳት ኢና ቅዱስ ማለት ከዓ ፍሉይ ማለት እዩ ንኣምላኽ ዝተፈለየ ማለት እዩ ንኣገልግሎት ኣምላኽ ዝተፈለየ ማለት እዩ ግዚኡ ንኣምላኽ ዝህብ ጉልበቱ ንኣምላኽ ዝህብ ገንዘቡ ንኣምላኽ ዝህብ ህይወቱ ብዓብይኡ ንኣምላኽ ዝሃበ ዝተወፈየ ሰብ ቅዱስ ይበሃል ስለዚ ኩላትና ቅዱሳን ኢና ቅዱስ ንዓና ይምልከተና እዩ እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንብዘሎ ኣኼባ ደቂ እስራኤል ተዛረብ በሎም ድማ ኣነ እግዚአብሔር ኣምላኽኩም ቅዱስ እዮም እሞ ንስኻትኩም ከዓ ቅዱሳት ኩኑ ዘሌዋውያን ምዕራፍ 19 ቁፅሪ 1 ክሳብ 2 ንስኻትኩም ከዓ ቅዱሳት ኩኑ ተፈለዩ ናይ እግዚአብሔር ፍሉያት ኩኑ መለለይ ይሃልኹም ማለት እዩ ቅዱስ ዝብል ቃል ኣብ መፅሓፍ ቅዱስና ንመጀመርታ ግዜ ኣበይ ኢና ንረኽቦ መሲልኩም ብጣዕሚ እዩ ዝገርመኩም
ንመጀመርታ ጊዜ ቅዱስ ትብል ኣብ መጽሓፍ ቅዱስ ወይ ኣብ መጽሓፍ ቅዱስና ቅዱስ ትብል ቃል ንመጀመርታ ኣዋ ናበኢና ንረኽባ መሲልኩም ኣብ ዘፀኣት ምዕራፍ ሰለስተ እግዚኣብሔር ንሙሴ እዚ ደው ኢልካሉ ዘለኻ መሬት ቅዱስ እዩ እሞ ኣስኣንካ ካብ ኣገርካ ውፅእ ሕጂ እቲ መሬት እዩ ቅዱስ ዝብሎ ዘሎ እግዚኣብሔር ነቲ መሬት እዚ ደው ኢልካሉ ዘለኻ መሬት ቅዱስ እዩ እሞ ኣስኣንካ ካብ ኣእጋርካ ውፅእ ንበይና ማይ ተፈልፍል ኣይኮነት ንበይና ሳዕሪ ዘይተብቁል ኣይኮነት ንበይና ፍልይቲ መሬት ኣይኮነት ግን እግዚኣብሔር ዘለዋ ቦታ እያ ማለት እዩ እግዚኣብሔር ዘለዋ ቦታ ኣብኣ ኣብታ ቆጥቋጥ ሓዊ ይረአ ነይሩ ስለዚ እዛ ደው ኢልካላ ዘለኻ ቦታ እዚኣ ቅድስ እያ ኢልዋ ንእግዚኣብሔር ተፈልያ ኢልዋ ንእግዚኣብሔር ተሓፂራ እያ እዛ ቦታ እዚኣ ንበይና እግዚኣብሔር ኣለዋ እግዚኣብሔር ዘለዎ ኩሉ ከዓ ፍሉይ እግዚኣብሔር ዘለዎ ሕጅታ ቅዱስ ትብል ፍሉይ ትብል ንውሰዳ ማለት እዩ ቅድስና ምፍላይ ማለት እዩ እቲ ቦታ ፍሉይነቱ እግዚኣብሔር ስለ ዝተገልፀሉ ጥራሕ እዩ እግዚኣብሔር ዝጥቀመሉ ኩሉ ከዓ ቅዱስ ይበሃል ስለዚ ድማ እዩ ዝኾነ ናብ ኣምላኽ ዝፍለ ዘበለ ቅዱስ ዝበሃል ኣብ መፅሓፍ ቅዱስና ኣብ ዕብራውያን ምዕራፍ 10 ቁፅሪ 10 በዚ ፍቓድ እዚ በቲ ሓንሳብ ንሓዋሩ በቃ ሓንሳብ ንሓዋሩ ሓንሳብ ንመወዳእታ ንዘለኣለም በቲ ሓንሳብ ንሓዋሩ ዝኣክል ዝተሰውዐ መስዋእቲ ስጋ ስጋ ኢየሱስ ክርስቶስ ተቐዲስና ኣሎና ዘገርም እዩ በቲ ሓንሳብ ንሓዋሩ ኣብ መስቀል ቀራንዮ ዝፈሰሰ ደም ዝተቆርሰ ስጋ በቲ ኣብ መስቀል ዝፈሰሰ ደም ኩላትና ሓንሳብን ንመወዳእታን ተቐዲስና ኣሎና ቅዱሳት ኢና እግዚኣብሔር ይመስገን ቅዱሳት ናይ እግዚኣብሔር ኢና ብመን ብደም ክርስቶስ ብዘይ ብክርስቶስ ድሕነት የለን ብዘይ ብክርስቶስ ህይወት የለን ብዘይ ብክርስቶስ ጽድቂ የለን ኣብ መጋረጃ ተኸዊልካ ተኣትወላ ኣፍ ደገ የለን ገለ ቀደማ መስመራ ከለና እዞም መንእስያት ክዕልሉ ከላግፁ ከለዉ እንታይ ይብሉ ነይሮም መሲልኩም ኣባ ጋብር ኣቡነ ገብሮ መንፈስ ቅዱስ ሓንቲ ዓይኖም ዕውርቲ እያ ሓንቲ ዓይኖም ኣቡነ ተክለ ሃይማኖት ከዓ ሓንቲ ዓይኖም ሓንቲ እግሮም ቆራፅ እያ ሕጂ እንታይ ይብሉ መሲልኩም ሓለውቲ ናይቲ ኣፍ ደገ መንግስተ ሰማያት እቲ ሓደ ኣቡነ ተክለ ሃይማኖት እቲ ሓደ ከዓ ኣቡነ ገብሮ መንፈስ ቅዱስ እዩ ዳሕራይ ክድ ኢልካ ወዲ ስመራ ንፉዕቲ ኮይንካ ተሽክዕ ትኽእልቲ ኮይንካ ኣባ ጋብር ትብሎሞ ቆሊሕ ክብለካ ከሎ ነዚኣ ዕምት ተብላ ኢሎ ዳሕራይ ተክለ ሃይማኖት ካ ሓንቲ እግሪ እዚ ጋምቤታ ተሃርሞ ተኣቱ መንግስቲ እግዚኣብሔር መንግስቲ ኣምላኽ መንግስቲ ሰማያት ብዘይ ብክርስቶስ ዋርድያ የብላ ከልካሊ የብላ ዓፃዊ የብላ ከፋቲ የብላ ደም ክርስቶስ ጥራሕ ዝኸፍታ ስለዚ ብክርስቶስ ኣሚንና እንተ ኸይድናያ ጥራሕ ኢና ክንኣትዋ ንኽእል እዚኣ እታ መገዲ ኣነ መገድን ሓቅን ህይወትን ዝበለ ክርስቶስ ጥራሕ እዩ ስለዚ ኢና ከዓ ክርስቶስ ኣምላኽና መድሃኒ ኣለም ክርስቶስ ምእንታና ዝተሰቐልካ ተለመነና ጎይታ ኢልና ንልምኖ ተለመነና ጎይትና ኢልና ንልምኖ ስለዚ ቅዱሳኑ ንእግዚኣብሔር ኣስሚሮም እዮም ኣገልጊሎሞ እዮም ንኣምላኽ ከምቲ ንሶም ዘገልገልዎ ከዓ ንሕና ከነገልግሎ እግዚኣብሔር ይደሊ እዩ ወንጌል ክንሰብከሉ ይደሊ ክንብፅሐሉ ይደሊ ስለዚ ብሓንሳብ ብክርስቶስ ዝተቐደስኩም እዩ ዝብል ዘሎ ንቅድስና ብቕዓት ዝህበና እግዚኣብሔር ጥራሕ እዩ ሃዋርያ ግን ከ ደቂስካ ዝመፅእ ቅድስና የለን ከይተቃለስካ ዝመፅእ ቅድስና የለን ሱቕ ኢልካ መፂኻ ዝወሃብ ነገር የለን ወይ ስለ ዝመፅወትካ ዝመፅእ ቅድስና የለን ቤተ ክርስቲያን ንኣምላኽ ስለ ዝሰራሕካ ዝመፅእ ቅድስና የለን ዘለካ ገንዘብ ስለ ዝሃብካ ዝመፅእ ቅድስና የለን ለይትን መዓልትን ስለ ዝሰገድካ ጥራሕ ዝመፅእ ቅድስና የለን ህይወትካ ብምሉኡ ንእግዚኣብሔር ምስዝውሃብ ጥራሕ እዩ ቅድስናኻ ኣብ ውሽጢ ልብኻ ንእግዚኣብሔር ምውፋይካ እዩ ዝምስረት ውሽጢ ልብኻ ንእግዚኣብሔር እንተዘይተወፍዩ ርክብካ ምስ እግዚኣብሔር እንተዘይሃልዩ ኣብ ነዘበ ሰማያት ይትቀደስ ምከ ትምፃእ መንግስትከ ወይኩን ፈቃድከ ከመ በሰማይ
دخيمنا اغزابير كومو سمع صلوت هايكونن اغزابير كل انتنانا كن هو وزدل املاخي غزا عصو يلنا انتي مالتو غزا ذاف دغه معصو مسلكم نا غزانا معصو نو حساباتك كله اليو كل حساباتك مس اغزابير يخون اتي غزيتي تهوبون اغزابير ون قدوسيو سلازي كله تهوبون اغزابير كتصل خلها نوحي حاصيرو اغزابير يا قدسوني تمام مشات نمهار نيرنا ناجي بيمان كريستوس تسقله شفتا لكن دي ساعات يا تادحنتو اي تامنون ناي ثلاث ساعات ثلاث اوشتي ثلاث ساعات نزوم عامتات زغلغلو سبات قديموهم منجس سمايات اتيو ناي ثلاث ساعات امنت اغزابير مبزح صلوتنا اي عشوني اغزابير مبزح سجدتنا اي عشوني اغزابير بزح موصواتنا اي عشوني اغزابير كفوت لبنا جن قدسنا هبناي سلازي نغزابير نهبو غزي نغزابير نهبو غنزب نغزابير نهبو اغلغلوت قدوس كخون كخيل اللهو كفل اللهونا املاح جراس قرب انجرا انجرا نقرب نبلع او نزو ساعات قدسن كتنص انغستك يكن دارك تبلع انت وينك تصلي كون كان زلخ تصلي ايكون كان زلخ سلازي اتاني اغزابير نهبو غزي قدس تكون اللهو نعم لخ توفيت تفليت غزي انا صلها خلها تليفون تدويلاتك امتى است تليفوناتي امتى هالو حساب نغزابير اقواريسكا اب هالو مخنياتو نغزابير زوسن كايو غزي يلا سلازي غزينا قدس كوناللو غنزبنا قدس كوناللو هيوتنا خا قدس كوناللو انت قدس بلزلخو حجي فولوي كخون اللهو ن املا نعم لخ استفله كهونا لو اذ بزلخ قدسنا حيوتك بمتخال دانبر حيمانوت وي سباخي سلاز غيرك زمت قدسنا يلن وي سباخي عبد خستو زلوسي كما اذا مسله سباخي الكنا اخيلك تمصو قدسنا يلن حيمانوت اند خستوكو بقى طعم صبو حيمانوتي سلاز ناو سلاز خدك تمصو قدسنا يلن سبات اب سبات تتغبر تريو قدسنا نبي اغزابير ابصحكاني اب تسعات سي حدا فلط سباخ ود خوريا نيرو يانغتشو يزبحال فلط ازي ازي فلط سباخ يي بوزحات مؤمناني امينو اب كوريا اب ساوث كوريا حجي ازي سباي ازي ازي ووري فلط سباخ يي سبكوتو بقى بوزحات سبات يوم زدنقلو አባስ መራዝ ከረኒ ሶሪ አን ብዛ ሃይማኖት ኮ ብዙህ ወቀስ አይደልኔ ግን ብዙህ ዝስዑብዎ ንሙቃስ አይኮንኩን ናይ ኦርቶዶክስ ቤተክርስቲያን አይኮንን ንዑኡ ናይ እዞም ሙሉ ወንጌል ቤተክርስቲያን ዞም ፔንቴኮስታል ቤተክርስቲያን የምስዑብዎ ብብዝሕ ማለት እየ ብብዝሕ ብፍላይ ካመን እሰያ አይታምኑን ይኹም ያንግቹ ክርስቶስ በለ ናምርሳዕ ገጽ ኸይዱ ነይሩ ያንግቹ ከምዚ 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 ተበለ ያንግቹ ከምዚ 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 ተበለ ዳህራ ሞዳታቶም ዓበይት ሰበኸት ዘሰበኸት ዝበሃል እንታ ክጎብሩ ጀሚሮም መሲልኩም ኣብታ መድረኽ ከመይ ጌሩ ከምዚ ረግጽ ንሱ ኣረጋግጹ ከመይ ጌሩ ከምዚ ኸይድ ንሱ ኣሰባብኹ ነታ መጽሓፍ ከመይ ጌሩ ከምዘ ጠልጥላ ኣንጠላጥላ ናቱ እቲ ኣዋጻጻ ኣዘራርባ ናቱ ኣክሽን ኩሉ ሰብቶም ዓበይት ሰበኸት ዝበሃሉ ናይቲ ቤተ ክርስቲያን ኩሎም ያንግቹ ኮይኖም ብምላው ብምሉኦም ህይወቶም ኩሉ ኣብኡ ተንጠልጢሉ ንዕኡ ሓሊፎም ንክርስቶስ ምርኣይ ፀጊሙ ብኣምሆ የንብብ ነረ ኣብዚ ክርስቲያን ኒውስ ዝበሃል ዕለት 2 ወርሒ 14 ዝሓለፈ ወርሒ ማለት እዩ ያንግቹ 12 ሚልዮን ናይ ቤተ ክርስቲያን ገንዘብ ኣጠፋፊው ንሰለስተ ዓመት ተኣሲሩ ابز حلفت ورحي من بالبانيره بقى 12 مليون اطافيو نا نسلست عامت تبيت فردي غبننيا اطافيو زي كونن قرص ناي منجست نداناغره كوسصني انت اخبل دليه متماتنا اب سبات انت خوينو كنودقينا متماتنا كنيوت سب انت خوينو كندحنينا
ስለዚህ ቅድስናና በክርስቶስ ዝርከብ መሆኑ ከነስተውዕል ይግባአና ሰለስተ አይነት ቅድስና ነው ግዳማዊ ቅድስና ዝበሃል አለ ግዳማዊ ቅድስና ዝበሃል አስዩ አደገኛ ግዳማዊ ቅድስና ካውሽት ዘይኮነ ቅድስና ይም ገለ ሰባት ከይትኹሪድ አልሐን ግን ሃሎ ከመውዒልኩም ሃሎ ኢለ ድውል መሰበልኩም ከመውዒልኩም ግርም ደሐንዶ ጽቡቅ ቀሽ ገብረ ሚካኤል አቦ ቀሽ ገብረ ሚካኤል እግዚአብሔር ይመስገን ከይትኹሪዩ ግን ረአዩ ግዳማዊ ቅድስና ክንጥንቀቀሉ ዘለና ህይወት እዩ ወሽሲ ከመዕልኩን ግርም ተልካስ ደሳይ ብሎኒ ሞ እግዚአብሔር ይመስገን ተበልካ ወሽ ሐጂ ስለዚህ ካብልብና ካብደገና ምልክት ብልብና እግዚአብሔር ይኽበር ብልብና እግዚአብሔር ይሃሉ ሎሚ አብዝኾነ ዓድታት ኪዱ ቆቢ አብርሱ ጌሩ ዝፈን ብዙህ ብዙሓት ኩሎም ብዙሓት መነንትን ቅዱሳትን አለውና ግን ብዙሓት ከዓ ልቦም ኩላ ኣብ ኣሜሪካ ዝሰፈረት ቆቢ ኣብ ርእሶም ብልቦም ዘይመነኑ ሰባት ብዙሓት እዮም ብልምብና ንእግዚኣብሔር ክንምንን ክንክእል ኣሎና ብውሽጥና ንእግዚኣብሔር ክንምንን ክንክእል ኣሎና ብቆቢዕ ጥራሕ ኣይኮነን ቆቢዕ ኣይትግበሩ ማለት ኣይኮነን ግን ብቆቢዕ ጥራሕ ኣይኮነን ብልብኻ ምምናን ዝያዳ ንእግዚኣብሔር የግድሶ ቅድስና ብግብሪ ዝግለፅ እምበር ብጽሑፍ ወይ ብቓል ወይ ብቕጽል ዝግለጽ ሽማ ይኮነን ግብርኻ ዝገልጾ ክኸውን ይግቦ ረሳሕ ክዳን ስለ ዝተኸደንካ ቆርባዕባዕ ስለ ዝበልካ ጥራሕ እግርኻ ስለ ዝኸድካ ኣብ ሓመድ ስለ ዘንጋራርኻ እግዚኣብሔር ንሱ ኣይኮነን ዘገድሶ ረሳሓት ኢኻ ጥሪኻ ልብኻ ንእግዚኣብሔር እንተዘይተቐዲሱ ልብኻ ንእግዚኣብሔር እንተዘይተፈልዩ ርስሓት ኢኻ ትሪፍካ ስለዚ ርስሓት እዩ ገለ ሰባት ገለ መፅሓፍ ቅዱስ ከተንብብ እንተሪኦም ካብ መፅሓፍ ቅዱስ ወፃኢ ከተንብብ እንተሪኦም ኸ ኖ ካብ መፅሓፍ ቅዱስ ወፃኢ እኳ ከነንብበ እዩ እዚ ይብሉካ እዮም ካልእ መፅሓፍ ዘይምንባብ ድንቁርና የስዕበልካ እዩ ብልብኻ ዶ ንእግዚኣብሔር ተቐዲስካ ኣለኻ እዩ ብልብኻ ዶ ንእግዚኣብሔር ተፈሊኻ ኣለኻ እዩ ትምልክት ሕቶ ስለዚ ካልእ መፅሓፍ ስለ ዘንበብካ ይኮንካ ብልብኻ ዶ ንእግዚኣብሔር ተፈሊኻ ኣለ ደጋዊ ቅድስና ሰብ ክርእየካ እምበር ክርስቶስ ዘምስለካ ኣይኮነን ስለዚ ደጋዊ ቅድስና ክንጥንቀቕ ይግባአና እዩ ደጋዊ ቅድስና ኣዝዩ ሓደገኛ እዩ ውሽጦም ክፉእ መሊኦም ደጊኦም መላእኽቲ ዝመስሉ ኣዝዮም ብዙሓት እዮም ነፀላ ተወላቢቦም ለይትን መዓልትን ግን ኣብ ሕሜት ዝተወፈዩ ንሰብ ከረባታ ጥራሕ ኢዶም ከንጠባጡ ከዋጣውጡ ዝውዕሉ ነፀላ ስለ ዝተሸፈኑ ጥራሕ ጻድቃን ዝመስሎም ስለ ዝተዓጠቑ ጥራሕ ጻድቃን ዝመስሎም ካብ ኩሉዮም ፍሉያት ኮይኑ ንህወቶም ዝምድቡ ሰባት ውሽጦም ቅድስና የድልዮ ውሽጢ ቅድስና የድልየና እዩ ስለዚ ተንበርኪኾም ይፅልዩ ይቕረ ክብሉ ግን ዝኸብዶም በቃ ፈፂሞም ይቕሬታ ክገብሩ ዘይክእሉ ኩሉ ግዜ ናይ ቂም ኩሉ ግዜ ናይ ህልኽ ኩሉ ግዜ ናይ ጽልኢ ግን ከመቕጠርያ ዝቆፅሩ ብዙሓት እዮም ክንጥንቀቐ ግባአና እዩ ድሕሪ ይቕሬታ ሕድገት ከም ዘሎ ፈፂሞም ዘይፈልጡ ይቕሬታ ምስ ገበርካሉ ሲ ሓዲ ገሊአ ምባል ዝኸብዶም ኣብ ኩርምቶም ኣቐሚጦሞ ዝነብሩ ለይትን መዓልትን ኣብ ዓረቶም ተተሪእሶሞ ዝሓድሩ ዳዊት ግን ዝደግሙ ብዙሓት እዮም ቅድሚ ሕጂ ነጊረኩም ነረ ሓደ ሲ ኣብ ጎንደር ሓደ ኮረኔል ይበሃል ቤተ ክርስትያን ረኺብስ ነቶም ወታደር ኣክስታይ ገይርዎም ደበሊልዎም ደው ኢሎም ድሓር ዳዊት ይደግም ንሱ ሽዑኡ ሰባት ብውርኦም ንሱ ከዓ ዳዊት ይደግም ኣሎ ድሓር መፅኦሞ እዞም ሰባት እንታ ክንገብሮም እዞም ሰባት እንታ ክንገብሮ ኢሎሞ እቶም ወታደራት ይደውብ ግም እንዲ ዘሎ ንሱ ግዜ የብሉን ክዛረብ እንታይ ኢልዎ መሲልኩም ይደግም ይግን ዘሎ
ዳዊት ግን ዝደግም ዘሎ እግዚአብሔር ዝዕሾ አምላክ አይኮነን ስለዚ ብውሽጥና ንእግዚአብሔር ንፈለ አነደፊ ምን ንእግዚአብሔር አገልግሎት እናበልካን እግዚአብሔር ትስዕቦ እንተ ኮይንካ ክሳስ የካይ ብውሽጥካ ንእግዚአብሔር ትህቦ ገንዘብ ብውሽጥካ ንእግዚአብሔር ትህቦ ጊዜ ብውሽጥካ ንእግዚአብሔር ትህቦ ህያብ ብውሽጥካ ንእግዚአብሔር ትህቦ ህይወትካ ኩሉ ናይ እግዚአብሔር ምዃኑ አሚንካ እንተ ሂብካዮ ጥራሕ እዩ ዋጋ ዘለካ ብሕቡ ክገብሩ ብግልፂ ግን ክሕበረሎም ዝፅዕሩ ሓቢኦም ይህቡ እሞ እንታይ ደኣ ኣዛናትና መስቀልሲ ሂብናያ ንቤተ ክርስትያንስ ዘይንሪኣ ዘለና ኣብዛ ደገ እንታይ ደኣ ኢሎም እንደገና ሰባት ክነኣድሎም ዝደልዩ ግን ከ ህያቦም ብሕቡ እዩ ዝመስል ስለዚ እንገብሮ ኩሉ ቅዱሳና ክለብስ እንተደኣ ኮይኑ ቅዱሳን ከብለና መደብ እንተደኣ ሃልዩና ቅዱሳን ክንበሃል እንተደኣ ዕላማ ሃልዩና ንፈለ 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 ገንዘብና ናይ እግዚአብሔር ንፍለዮ ካላ መፅሔት ከኣዛወር ሓዊት ክፍሊት እዚኣ ተረሲዕና ከዓ ፀኒሕና ዝክፈሉ ንፈለ ካላ ቤተክርስትያን ከዓ ምኻድ መፅያ ንእግዚአብሔር እተፈለየ ግዜ ኣይኮነን ንእግዚአብሔር እትፈልዮ ግዜ ቅዱስ እዩ ፍሉይ እዩ በቃ ፍሉይ እዩ ንእግዚአብሔር እትህቦ ገንዘብ ቅዱስ እዩ ፍሉይ እዩ ስለዚ ከዓ ዕሽርና ለለኪሙ ካልኦት ገንዘብና ኣብ ድኽነት ዘውድቐና ዘሎ ገንዘብ እግዚኣብሔር ቅዱስ ኣብቲ ውሽጢ ዜናትና ናትና ሓዊስና ንበልዑ ስለ ዘለና ይልክመና በረኸት ንስእነሉ በላዒኡ በዝሕ መውፅኡ በዝሕ ምክንያቱ ዕሽር እግዚኣብሔር ከዓ እናመልዕና ስለ ንነብር ምክንያቱ ንእግዚኣብሔር ዝተፈለየ ዕሽር ቅዱስ ስለ ዘየብና ደጋዊ ቅድስና ሓቂ ስለ ዝመስል ንብዙሓት ይዘጋጊ ይላማመድዎ እዮም ብዙሓት በቃ ቤተክርስትያን ትመፅእ ትኸይድ ቤተክርስትያን ትመፅእ ትኸይድ ቤተክርስትያን ትመፅእ ትኸይድ ህወትካ ከይተለወጠ ውሽጥካ ከይተለወጠ ንእግዚኣብሔር ዝተፈለየ ግዜ ይብልካ ንእግዚኣብሔር ዝተፈለየ ገንዘብ ይብልካ ንእግዚኣብሔር ዝተፈለየ ህወት ይብልካ ስው ኢልካ ትመፅእ ጥራሕ ከም ዕንዝራ ንህቢ ትመላለስ ፍራ ኣልባ እግዚአብሔር ግዜናን ገንዘብናን ክንፈልየሉ ከለና እግዚአብሔር ብመጠን እቲ ዝሃብናዮ ቅድስና እዩ እግዚአብሔር ንዓና ቅድስናን በረኸትን ዝህበና ስለዚ ክንጥንቀቀሉ ይግባአና እዩ ነዚ ጉዳይ እዚ ሳልሳይ ናይ መወዳእታን ዓለማዊ ክርስትና እዩ ዓለማዊ ክርስትና እዚ ከዓ ኣዝዩ ሓደገኛ እዩ ክርስቶስ ሰዓብቲ ክርስቲያን እዮም ዝበሃሉ ክርስቲያን ከዓ ከምዚ ክብለኩም ዝፀናሕኩ ቅዱሳን እዮም ፍሉያት እዮም ዋላ ክርስቲያን እንተበለ ኣብ ዓለም ዝተዋሓጠ ብኣተሓሳስብኡ ኣብ ዓለም ዘሎ ክርስትያናዊ ግን ዋላ ክርስቲያን እንተበለ እቲ ዓለም ኣይትቕበሎ እታ ክርስትና ኣይትቕበሎ ብዙሕ ግዜ ንሕና ናትና ፀገም ዶ ትፈልጡ ኢኹም ንሕና እንፈልዮ ንእግዚኣብሔር ኩሉ ግዜ ወይ ፈሪሕና ወይ ተዳሂልና ወይ ተሸጊርና ወይ ባህሊ ኮይንና እዩ ንኣብነት ኣብ እንዳ ባር ከይድኩም ሓደ ናይ ንስኻትኩም ቢራ ሒዝኩም እቲ ናይ ፐንተኮስታል ቤት ቀሺ ከዓ ቢራ ትነዝሕ ዛብ ጥቃኹም ሞተሰክር ዓጆጆ ወረ ቀሺ እውን ኣይኮን ታራ ጴንጢ ከለካሲ ቢራ ትሰቲ ከመይ ሓደገኛ እዩ ንስኻ ኣብ ሓጢኣት ኣቲ ኣነ ናይ ሓጢኣት ጉዚኦ እኳ ኢኻ ትብሎ ዘለካ ኣነ ክሰቲ ክሓጥእ ክሰክር ግብኦ እዩ እስኻ ግን ቅዱስ ኢኻ እኳ ኢኻ ትብሎ ዘለካ ትብሉ ሰባት ስለዚ ኣቋምና ክንፈልጥ ክንክእል ኣሎና መን ኢና ንሕና ከነለሊ ክንክእል ኣሎና እምነትና ብንፁር ተረዲእና ክንከይድ ክንክእል ኣሎና ስለዚ ሓደ እግርኻ ኣብ ክርስቶስ ሓደ እግርኻ ኣብ ዓለም ኣብ ክልቲኡ ክትከይድ ኣይትኽእልን ኢኻ እምበር ወይ ምስ ክርስቶስ ትህሉ ወይ ምስ ዓለም ትህሉ ኢኻ ኣብ ዓለም ክብል ከለኹ ግን ኣብ ዓለም ኣይንንበር ማለት ኣይኮነን ኣብ ዓለም እናነበርካ ግብሪ ዓለም ምግዳፍ ማለት እዩ ግብሪ ዓለም እንታይ እዩ ዘይምስራቅ ዘይምሕማይ ዘይሻራ ዘይወገን ዘይኣድማ ዘይህልኽ ዘይቅንኢ ዘይሻራኛ ምዃን ማለት እዩ ኣብዚ እንተሊኻ ኣብ ዓለም ኢኻ ትቋማጣዕ ዘለኻ ነቲ ክርስትና
ምስቲ ክርስትና ምስ ዓለም ሓቢርካ ኢኻ ተብኩዕ ዘለካ ክንጥንቀቕ ግባአና እዩ። ንሕና ምጥማትና ናብ ክርስቶስ እዩ። እዛ ቤተ ክርስቲያን እዚኣ ነጊረኩም የቅድሚ ሕጂ ኤምባሲ ናይ ምድሪ ናይ መንግስተ ሰማያት እያ። እዚኣ ኣብ ምድሪ ናይ መንግስተ ሰማያት ኤምባሲ እያ። በቃ ኣብ ኤምባሲ ተኸድኩም ኣብ ኣዲስ ኣበባ ዘመን ደርጊ ትዝክሩ እንዲኹም እቶም ናይ ደርጊ ዝነበሩ ሰበ ስልጣን ኩሎም ምሽሃዲሞም ኣበ ኣብተን ኤምባሲታት ተዓቂቦም ነይሮም። ኣብ ኤምባሲ ጢላንካን ዝተዓቆቡ ነይሮም መስለኒ። ኣብታ ዓዲ ኣብታ ውሽጢ ኣዲስ ኣበባ ሲ ዓዲ ጥልያን ኣላ። ኣብታ ውሽጢ ኣዲስ ኣበባ ዓዲ ጥልያን ኣላ። ስለዚ እዛ እዛ ቤተክርስቲያን እዚኣ ኣብዛ ምድሪ ናይ ዲያብሎስ ዝቃለሰላ ናይ እግዚኣብሔር ምድሪ እያ። ወልሓደ ንጉስ ምድሪ ዝእዝዝ ኣይኮነትን። ኦባማ መፅኡ ምናልባት ዓዱ ስለ ዝኾነት ቤተክርስቲያን ዕፀቡ ክብለና ክእል እዩ። ከይተገልግሉ ክብለና ክእል እዩ። ከይትሰግዱ ከይትፅልዩ ክብለና ክእል እዩ። ኣብ ልብና ዘሎ ክርስትና ግን ክወስዶ ፈፂሙ ኣይክእልን። ስለዚ ብልብና ንእግዚኣብሔር ዝተወፈና ቤት መቅደስ ክንከውን ይግባአና እዩ። ስለዚ ንፍለይ ገንዘብና፣ ንፍለይ ግዜና፣ ንፍለይ ህይወትና ንእግዚኣብሔር ክንፍለ እንተዘይክእልና ብክርስትና ክንዓቢ ንክእለን ኢና። ክንፍለ እንተዘይክእልና መንፈሳውነትና እናተጎዳእና ክንነብር ኢና። ክንፍለ እንተዘይክእልና ኣብ መወዳእትና ክበላሽወና እዩ። ክንፍለ እንተዘይክእልና ምስ እግዚኣብሔር ኣለኹ ናይ ምባል ፀገም ክገጥመና እዩ። ስለዚ ተፈለይ ንፈለ ህይወትና ምስ እግዚኣብሔር ኣታች ንግበሮ ንተሓዞ። ጸሎትኩም ንዋሕ ኣይኮንኩን ዝብል ዘለኹ ይሕፅር ኣይኮንኩን ዝብል ዘለኹ እንፅልያ ጸሎት ቅድስቲ ትኹን። ኣብ ገዛና ትኹን፣ ኣብ ታክሲኹም ትኹን፣ ኣብ ስራሕኩም ትኹን፣ ኣብ ድኳንኩም ትኹን ሓሙሽተ ደቂቕ ንእግዚኣብሔር እትህብዋ ግዜ ቅድስቲ ትኹን፣ ፍልይቲ ትኹን፣ ዳይረክት ምስ እግዚኣብሔር። ገለ ሰባት ንዕኦም ኢልካ ሂብካዮም ግዜ ስኻ ሂብካዮም ከለካ ፅንሕ ሞ ሓንሳብ ቴሌፎን መፅያት ኒኢሎም ንዕኦም ከ ሂካ ዘለካ ግዜኻ ቴሌፎን መፅኦም 15 ደቂቕ ገብሩ ፅንሕ ኢሎም ከዓ ፅንሕ ሞ ሕጂካ ቅበላ። ግዜ ንእግዚኣብሔር ዝሃብናዮ ናይ እግዚኣብሔር እዩ። ተመሊስና ንሓቲ የብልና። ስለዚ ትውሓድ ትብዛሕ። እግዚኣብሔር ግዜና ደልየልና እዩ። እግዚኣብሔር ፍልጠትና ደልየልና እዩ። እግዚኣብሔር ገንዘብና ደልየልና እዩ። ብዓብዩ ከዓ ህይወትና እግዚኣብሔር ደልየልና እዩ እሞ እግዚኣብሔር ኣብ ቅድስና ክንነብር ይሓግዘና። ኩላትና ናብ ቅድስና ገፅና ንጠምት። ነብስና እናዓሸና ኣይንንበር። ነብስና እናጠበርና ኣይንንበር። ጥበራ ዘይኮንካዮ ክነስኻ ኮይንካ ከርእየካ ክእል እዩ። ፅልካ ንሰብ ሓንሳብ ክስቶ እንተልካዮ ሓቂ ክመስሎ ክእል እዩ። በቃ ሓቂ ኮይኑ ክስምዑ እዩ። ንብዙሓት ምሽ ሕጂ ኣይትኸርዩ ዳኣ እምበር ንብዙሓት ዞም ብሱዳን ዝመፃኹም ምሽ በርዝደይ እንተኢሎምኹም ጃንዋሪ ፈርስት ሓቂ ኮይና ምሽ ትስምዓኩም እያ። ንብዙሓት ሓቂ ኮይና ስምዑ ምስተለመደት ጃንዋሪ ፈርስት ክስታይን ጃንዋሪ ፈርስት ልምህርቲ ኮይና ክትስምዓኩም ትኽእል እያ። ሪሊ ግን ኣይኮነትን ክትከውን ትኽእል እያ። ክትከውን እውን ትኽእል እያ ግን ኣይኮነትን ከዓ ትከውን ትኽእል እያ። ስለዚ እቲ ሓንጎልና ምስ እግዚኣብሔር ኣለና ደየልናን ኣነፂርና ክንፈልጠሉ ይግባኣና እዩ እሞ ግዜና እግዚኣብሔር ደልየና እዩ ንቅድስና። ህይወትና እግዚኣብሔር ደልየና እዩ ንቅድስና። እዛ ቤተ ክርስቲያን እዚኣ ቅድስቲ ቦታ እያ። እዚኣ ኣሳኣንኩም ኣውፅኡ ዝተባሃልና ኣላ ኢና። ኣሳኣን ናይ እግርኹም ኣይኮነን ዝሓተኩም ዘለኹ። ኣሳኣንኩም ኣውፅኢኹም እተው፣ ልብኹም ኣውፅኹም ግን እተው። ኣብ ልብና ዘሎ ኩሉ ውፅኢና ነፃ ኮይና ናብ እግዚኣብሔር ንእተው። እግዚኣብሔር ይባርኸናን ይቀድሰናን። ክብሪ ምስጋናን እግዚኣብሔር ይብፃሕዮ። እግዚኣብሔር ስለ ቃላት ዝተመስገነ ይኹን። ናይ ሰብ ካ ጉዕ
ከመልኩም ቀነሆም እግዚአብሔር አምላክ ተመስገነ ይሁን ሐደስ ድራቤት ምትቅሺ ቦምናለውን በተክሲያን ይቀንልና እግዚአብሔር ሀበልና ካል ከምትዝክሩዎ